تغنيات زي سدت كان سدت أديخان نستنتنو اللي إمو نسدتنا دما مودعتا قبرلو أف سدتنا خينا مارد دما سدت سخاون كم تسدد كان فليتنا أملاخنا نقول نقر بمسقانا كنا برلو دما سخارد عنا ملاقتها ملاقت مرت ليك حلونا بسماياتنا برابونا سمكا يقدس من قستغات مصا فقد كاغم تاب سمايكم دما مدريخون علت مقبنا لما هبنا احنا نزبدلنا بدلنكم تحدقنا لهم بدلنا نعوسنا ندقلنا كفاد احنا نمبر فتنا يتتونا من قسن حيلين كبر نزل عالمنا تكاين مؤمين اوزت يا مريم ناي قدس جبريل ملا سلام تا سلام لكله حلنا غدن قلي خي بسقاخون دن قلي ودي جابير تواد قويتا سراوي سلام لكله نسخي كاب انس برغتي خي فركر سقم برخي وملت تصقاد جابير مساخي اوفس تدس بلكي حتياتنا صري لنا نفت ودخ يس كرسوس منتانا حرات لمن لنا امين فتاوي سرق جينام لكن مدن يس كرسوس كاني كانا سريات يا دم ساسيا بس ولد دور كساتي بران انتم ابي قناه اوي دي قناه رام سارق صنات بسمكم كل فتانون صاني يرسين كلون سمات زيو مهارنا كرسوس مل 10 تلته زيو مهارنا كرسوس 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 كمون بنت اجزتنا مريم مهارنا كرسوس مل 10 تلته بنت اجزتنا مريم كرسوس بنت اجزتنا مريم كرسوس بنت اجزتنا مريم هنكرسوس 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 إذا ساعة زي آمن بارسقا قويتانا يسوع كرسوس أما قبرن فسنتا ساعة معتن إياه كمون دك أسام سالمس لزغنة كمور داتا جزي عد مسر توصل كمسجانا صورت سناي نجر زقبرلنا يقرب هالي زي أبيهر ربون قويتنا أملقنا مدحنا يسوع كرسوس نمسكون لنا شاورنا رديناني حليونا نقربنا تقبلنا أنت معقبنا نطمئنا كساعة ساعة زي أونا بصحنا أيو الجمعة زاد السعادة زيان كل زمن وتنام بفصم سلام كحلونا كل نزح زيابير أملخنا لمنا لنا وقويتانا زيابير كل التحزابون قويتنا أملخنا مدحنا يس كرسوس لعلو خلو قبرين من تغلو قبرين أوش تغلو قبرين مسكنا كالنا سلا سور كان ننزل داخلنا حل خلنا نابخاون سلا زغرب كان تقبل كان سلا زعوب كان ننزل نعغنا كساعة ساعة يوم سلا زبصح خلنا مسكنك وقويتا يقرب لنا ومفكر سب سلا زندمنا كالنا كم محرت كون لنا إذا قدس على زيان كل زمن وتنان نعقب بنفرا بفصم سلامكم فصم هابنا كل قناعتن كل مكران حقوق قرن زغنه كل قبر شيطان مخرفوا عصباتن من لعل سلان أقويتا كبار كب كله حزب خاونا رحق كاب زرياز قدوس بتازونا رحق زتعمل زحيشن عزلنا تمن قربيتن كل حيد سلام كرقص سلطان ذهب كنا نسخاخم كاب كل خفاء حننا بالحنا نبرنا فتنا يتأتورنا حلو الدخاء قيتنا ملخنا مدحنا يس كرسوس من تفقر سبيل بزقبر محرات نقرتان مساغا معرم حوم زغنا منفس كل سن مسقانا صنعات بوز لك على من كل سعن نزل علم آمين أين الصحا مزمر حمسان حدن وأملاك كم سالخا محرني كم تعبير رايخا بسايد مسس كوا سايت أبيك حسبن كاب حتياتي بناصريني أنا أبساي فلت اللهم حتياتي كل جزيب كلمي زربا خاص عدق فردغان صون كاتر كبسي أنا نأخذ راي بدلكو أكون مخا كي قبركو نوبا بسات ولدكو نيكا بحتيات أنا ستني نون حكا واشتغلت اليوم أحبو أنتم مهرني من تغسل سوسم عزات ريني كبرت كسعودات سبني تنزقت كاين عصم تحقوساس بحتان حقوسنا اسمعني كسكها بحتياتي كله نبزل أبساي مدمسو وأملاق قريل بفتر لي سونا منفس كاوش تحدث كابقت كاي دربيني كلش منفس كاي تقدفني حقوس مدحان كامل سلي بفقادنيا منفسون دقفني مقد خان منفس خمرم إيه حتى أنا بخاكم اللسيم وأملاق مدحاني كابدادم هناك لساني نسلكها إليك تقول لي ويتاي عفي مسجانا خنا جرس خنا فريك فت مسوات باب بلكاني تزيكون اسم قرب كل كانره مسوات مرارة تبغوني خم مسوات أملاق سور منفسي وأملاق نسورن كت لبايت ونقاني خا نسيم تسجها سناي قبر الله مكاتيات يرسالي من دا شعب مسوات صدقي بزحر مسواتي بمل مسوات بحكم لكايو شو عم مسوي خا راح قرب الكايم هالليلويا صلاة زياد كاس نكرسون قسين أملاقين مسجانا قرب له حاتياتك حد قال لك علمنا مزمور 130 وእግዚአብሔር ካብ ዓሚቕ ናባኻ ኣወሆ ጐይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቋጻጸርካስ ጐይታዬ መን ደው ክብል እዩ
كنا خمنت خفرح خاي قريتها مسخالو نእግዚአብሔር ጽበ ነፍሰይ ትጽበላ በቃሉን ተስፋ ገብራለሁ ሓለፋቶም ወጋሕታት ጽበየ ሓለውቲ እወ ሓለፋቶም ወጋሕታት ጽበየ ሓለውቲ ነፍሰይ ንእግዚአብሔር ትጽበየላ ሳህልያ እግዚአብሔር ብዙሕ መድሓን ከአብዩ እሞ ወእስራኤል ንእግዚአብሔር ተጸበዮ ንሱ ንእስራኤል ካብ ኩሉ አበስኡ ኸድሕነ እዩ ሃሌሉያ ሃሌሉያ መዝሙር ዳዊት መበል 131 ወእግዚአብሔር ልበይ አይተዓበየን ዓይንተይ ከአልዕል አይበላን ኣብ ዓብይን ዘይስተውዕለን ነገር አይመላለስን ንነፍሰይ ሃዳእክዋ ሰቃበልክዋ ከምቲ ጡብ ዝሓረገ ህፃን ኣብ ሕቑፋ ኣድዩ ነፍሰይ ከምቲ ጡብ ዝሓረገ ህፃን ኣብ ኣይኮም እያ ኣታ እስራኤል ካብ ሕጅን ዘላለም ብእግዚአብሔር ተስፋ ግበር ሃሌሉያ ሃሌሉያ መዝሙር 132 ኦ እግዚአብሔር ንዳዊትን ነቲ ዝተቐበሎ መከራና ኣይትረሳዮ ንእግዚአብሔር ከም ዝመሓለ ንዓኻ ነቲ ናይ ያዕቆብ ስልጡን ኣምላኽ ከምዚ ኢሉ ከም ዝተማባፅዐ ኣይትረስእ ብሓቂ ናብ ገዛይ ኣይኣቱን እየ ኣብ ዓራተይ ኣይድቅስን እየ ንእግዚአብሔር ዝኸውን ቦታ ነቲ ናይ ያዕቆብ ስልጡን ኣምላኽ ዝኸውን መህደሪ ክሳዕ ዝረክብሲ ኣይከዕርፍን እየ ኣይክድቅስን እየ እነሆ ኣብ ቤተልሔም ዛዕባ ታቦት ኪዳን ሰማዕና ኣብ መሮርያ ኦርካ ረኸብናያ ናብ ቤት እግዚአብሔር ንእቶ ኣብ ቅድሚ ዝፋኑ ከዓ ንስገድ እውን በልና ኦ እግዚአብሔር እታ ምልክት ሓይልኻ ዝኾነት ታቦት ኪዳን ሒዝካ ናብ ቤት መቕደስካ ምጻእ ኣብኣ እውን ንዘለዓለም ንበር ካህናትካ ኩሉ ግዜ ቅኑዕ ይግበሩ ህዝብኻ ድማ ዕልል ይበሉ ንዳዊት ባርያኻ ተስፊኻዮ ነበርካ ነቲ ዝቐባእካዮ ንጉስካ ኣይትጠንጥኖ እግዚአብሔር ንዳዊት ከም ዝስዕብ ኢሉ መሓለሉ ብዝመሓለ እውን ኣይክጠዓስን እዩ ሓደ ካብ ደቅኻ ኣብ ዝፋንካ ክቕምጥ እየ ንሱ ድማ ብድሕሪኻ ክነግስ እዩ ውልድካ ኪዳነይን ነቲ ዝሃብክዎም ትእዛዛተይን እንተሓለዉ ውልዶም ድማ ኣብ ዝፋንካ ተቐሚጦም ንሓዋሩ ክነግሱ እዮም እግዚአብሔር ንጽዮን ሓርያ መህደሪ ክትከውን ድማ ብሃጋ እዚኣ ንሓዋሩ መዕረፊተይ እያ ብይገያ እየ እሞ ኣብዚኣ ክነብር እየ ንሲሳያ ኣጸቢቐ ክባርኾ ንድኻታታ እንጀራ ከጽግቦም እየ ንኻህናታ ምድሓን ከልብሶም እየ ህዝባ ከዓ ብሓጐስ ዕልል ክብሉ እዮም ኣብኣ ሓደ ካብ ዘርኢ ዳዊት ንጉስ ክሸይም እየ ከምዚ ገይረ ንኡበይ መንግስቱ ከእሞሉ እየ ንጸላእቱ ነውሩ ከልብሶም እየ ንመንግስቱ ግና ከማዕብሎ እየ ሃሌሉያ ሃሌሉያ መዝሙር 133 እነሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሲ ዝወርድ እዩ እግዚአብሔር ኣብ በረኸትን ህይወትን ዘለዓለምን ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ አሜን ሃሌሉያ መዝሙር 134 ነዋቱም ብለይቲ ኣብ ቤት እግዚአብሔር ተቆሙ ኩልኩም ባሮት እግዚአብሔር ንእግዚአብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚአብሔር ከዓ ባርኽዎ ሰማይን ምድርን ዝገበረ እግዚአብሔር ካብ ጽዮን ይባርኽካ ሃሌሉያ አሜን ሃሌሉያ መዝሙር መበል 134 ኣብ ተቓርባታት ባቢሎን ተቐመጥና ንጽዮን ምዘከርና በኺና መሰንቆታትና ኣብቲ ኣብኣ ዘሎ ዕበላት ሰቐልና እቶም ዝማርኹና ናይ መዝሙር ቃላት ካባና ደለዩ እቶም ሰቐይትና እውን ሓደ መዝሙር ጽዮን ዘምሩልና እናበሉ ክንሓገስ ለመኑና ከመይ ጌርና እሞ መዝሙር እግዚአብሔር ኣብ ምድሪ ጓና ክንዝምር ኢየሩሳሌመየ እንተ ረሲዕክስ የማኒት ኢደይ ትረስዓኒ እንተ ዘይዘኪረኪ ንኢየሩሳሌም ከዓ ሓለፋ ኩሉ ሓጎሰይ እንተ ዘይጌረያስ መልሓሰይ ኣብትን ሓገይ ትጣበቕ ወእግዚአብሔር ነቶም ኣፍርሱ ክሳዕ መሰረተ ኣፍርስዋ ዝብሉ ደቂ ኤዶም ብመዓልቲ ኢየሩሳሌም ዘክሮም ኣትኽትዓኑ ዘለኪ ጓል ባቢሎን ሕነቲ ዝገበርክና ዝፈድየኪ ምስጉን እዩ ንህፃናት ክሒዙ ኣብ ከውሒ ዘጭፍልቖም ምስጉን እዩ ሃሌሉያ አሜን ሃሌሉያ መዝሙር 138 ጸሎት ምስጋና ኦ እግዚአብሔር ብሙሉእ ልበይ ኣመስግነካ ኣለኹ ኣብ ቅድሚ መላእክትኻ መዝሙር ምስጋና እዘምረልካ ኣለኹ ቃልካን ስምካን ዓብዪ ከም ዝኾነ ኣርኢኻ ኢኻ እሞ ናብ ቅዱስ መቕደስካ ኣቢለ ክሰግድ
ንስምካውን ስለ ምሕረትካን ሓቅኻ ኢለ ከመስግኖ እየ ንፀዋዕኳ መለስካለይ ብሓይልኻ ኣበርታዕካኒ ኦ እግዚኣብሔር ኩሎም ነገስታት ምድሪ ነቲ ዝሃብካያ ተስፋ ሰሚዖም ከመስግኑኻ እዮም ብዛዕባ ግብርታትካን ብዛዕባ እቲ ዓብዪ ክብርኻን ክዝምሩ እዮም እግዚኣብሔር ልዑል እኳ እንተኾነ ንትሑት ይሓልየሉ ንዕቡይ ግና ካብ ርሑቕ የለልዮ ብማእከል መከራ እኳ እንተኾትኩ ንስኻ ትሕልወኒ ንቑራፅ ጸላእተይ ትቃወሞ ብሓይልኻ እውን ተድሕነኒ ኦ እግዚኣብሔር ንተስፋታትካ ክትፍጽመለይ ኢኻ ምሕረትካ እውን ንዘላለም እዩ ንፍጡርካ ኣይትሕደጎ ሃሌሉያ አሜን ሃሌሉያ መዝሙር 141 ጎይታየ ናባኻ እውለኹ ቀጢፍካ ምጸኒ ክጽዋዓካ ከለኹ ንድምፀይ ጽምብ ኣሎ ጸለያተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታየ ንኣፈይ ቀፊር ግበረሉ ደገ ከናፍረ ይሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ካብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖም ኣይብላ ጻድቕ ይቋዓኒ ለውሃት እዩ ዝለፈኒ ዘይትርእሲ እዩ ርእሰይ ኣይእበዮ ጸሎተይ ገና ብእከዮም እዩ ፈረቶም ብገደል ምጸደፉ ቃላተይ ጥዑም ምዃኑ ክሰምዑ እዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ኸምኡ ኣብ ኣፍ ሲኦል ተበተነ ወእግዚኣብሔር ጎይታየን ኣዒንተይ ናባኻ እየን ኣባኻ ውከል ኣለኹ ንነፍሰይ ኣይትኸዓዋ ካብቲ ዘጻወድለይ መጻወድያን ካብ መፈንጠራ ገበርቲ እከይን ሓልወኒ ኣነ ክሓልፍ ከለኹ ስረሲኣን ኣብ መጻወዲኦም ይውደቁ ሃሌሉያ አሜን ሃሌሉያ መዝሙር 142 ብዓውታ ናብ እግዚአብሔር እዊ ብድምፀይ ናብ እግዚአብሔር ምህለል ኣለኹ ጓህየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ነገር መንፈሰይ ኣብ ውሽጠይ ምስ ማህመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማን ጠምት እሞ ረአ ዝፈልጠኒ የልቦን መዕቆብ ሰኣንኩ ንነፍሰይ ግዲ ዝገብረላ የልቦን ወእግዚአብሔር ናባኻ ኣወኹ ንስኻ መዕቆብየይ ኣብ ምድሪ ሕያዋን ግደይ ኢኻ ኣብ ብዙሕ መከራ እያ ዘለኹ እሞ ኣብያተይ ስማዕ ሓይሎምኒ እዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ ውፃእ እያ ሰናይ ክትገብረላ ኢኻ እሞ ጻድቃን ክኸቡኒ እዮም ሃሌሉያ አሜን ሃሌሉያ 46 ሃሌሉያ ነፍሰይ ንእግዚአብሔር ኣመስግኒ ብሂወተይ ከለኹ ንእግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክወድሶ እየ ብመሳፍንቲ በቲ ክረዲ ዘይከኣሎ ወዲ ሰብ ኣይትወከሉ ትንፋሱ ይወፅእ ናብ መሬት ይምለስ በታ መዓልቲ ተይዓቐኑ ይጠፍእ ኣምላኽ ያዕቆብ ዝረድኤቱ ተስፋው ካብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብ ዘሎ ኩሉን ዝገበረ ንሓቂ ክሳዕ ዘለዓለም ዝሕሉ ንጥቑዓት ፍትሒ ዘውፅኣሎ ንጥሙያት እንጀራ ዝህቦም ንሱ እዩ እግዚአብሔር ንእስራት ይፈትሖም እግዚአብሔር ንዒንቲ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን ያልዮም ንመንገድ ረስያን ግን ኣይጠዋውያ እግዚአብሔር ንዘለዓለም ይነግስ ኦ ጽዮን አምላኪ ንውልድ ወለዶ ይነግስ ሃሌሉያ አሜን ሃሌሉያ መዝሙር ዳዊት መበል 147 ሃሌሉያ ንኣምላኽና ብመዝሙር ምውዳሰና እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስሉዳት እስራኤል ይእክብ ኣሎ ንልቦም እተሰብሩ ይፍውስ ነቕሳሎም ይዝንን ቁጥሪ ከዋክብቲ ይቖጽር ንኹላቶም በብስሞም ይሰምዮም ጎይታና ዓብዩ ሓይሊ ብርቱዕ ምስ ትበዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ኣብ ምድሪ የውድቖም ንእግዚአብሔር ብምምሳው ዘምሩሉ ንኣምላኽና ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጐልብብ ንምድሪ ዝናብ ዘዳሉ ናብ ኣኽራን ሳዕሪ ዘብቁል ነቲ ንእንስሳን ንዝመለሉ ጨጫዊት ኳኻትን ዝምግብ ዘምሩሉ ንሓይሊ ፈረሳይ ብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርሕዎን ዝሰግኡን ዝጽበዩ ይሕጐስ መሃርሃር መዓጹኻ ኣጽኒዑ ንደቂኺ ኣብ ማእከል ክባሪኽዎም እሞ ኢየሩሳሌም ንእግዚአብሔር ኣመስግኒ ዎ ጽዮን ንኣምላክ ወድሲ ኣብ ወሰናትክ ሰላም ይገብር ብስብሒ ስርናይ ዝግበኪ ትእዛዙን ኣብ ምድሪ ይሰድድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣሳሒታ ከም ሓሙኽሺ ይብትኖ ነበረዶ ከም ርፍራፍ ይድርብዮ ኣብ ቅድሚ ቁሪ ኸመን ይቐውም ቃሉ ይሰድድ እሞ የንግኾ ነፋስ የነፍስ እሞ ማያት ይውሕዙ ቃሉ ንያዕቆብ ስርዓታቱን ፍርዳታቱን ንእስራኤል ነገረ
ንኻልኦት ኣሕዛብ ከም ዝኸብቶ ኣይገበረሎምን ፍርታቱ ኸ ኣይፈለጡን። ሃሌሉያ አሜን ሃሌሉያ። መዝሙር 148 ኩሉ ፍጥረት ኩሉ ንእግዚአብሔር የመስግን። ንእግዚአብሔር አመስግንዎ፣ ንእግዚአብሔር ካብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኹም መላእኽቱ አመስግንዎ፣ ብዘለኹም ሰራዊቱ አመስግንዎ፣ ፀሓይን ወርሕን አመስግንዎ፣ ብርሃት ከዋኽብቲ አመስግንዎ፣ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ስለ ዝኣዘዘ ተፈጢሮም እዮም እሞ ንእግዚአብሔር የመስግንዎ። ንዘለዓለም ዓለም ሰሰፈሮም ኣትሓዞም፣ ዘይልወጥ ሕጊ ከሃቦም። እግዚአብሔር ካብ ምድሪ አመስግንዎ፣ ገባላት ባሕርን መዓሙቕ ውቅያኖስን ኩልኹም በርቅን በረድን ኣስሓይታን ግመን ንቓሉ ዝእዘዝ ህቦብላን ንእግዚአብሔር አመስግንዎ። ኣኽራንን ኮረቢትን ኩልኹም ፈረይቲ ኣእዋምን ዱርን ኩልኹም ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ንእግዚአብሔር አመስግንዎ። ነገስታት ምድርን ኩላትኩም ህዝብታትን መሳፍንትን ኩላትኩም ገዛእቲ ምድርን ኣግባዝን ጎራዝትን ዓበይትን ህፃናትን ንእግዚአብሔር አመስግንዎ። ስሙ በይኑ ልዑል እዩ፣ ግርማኡ ኸዓ ኣብ ልዕሊ ሰማይን ምድርን እዩ እሞ ንስም እግዚአብሔር አመስግንዎ። ንሱ ንህዝቡ ኣበርትዖም፣ በዚ ኸዓ ኩሎም ቅዱሳኑ እቶም ንሱ ዘፍቅሮም ህዝቢ እስራኤል የመስግንዎ ኣለዉ። ንእግዚአብሔር አመስግንዎ። ሃሌሉያ አሜን ሃሌሉያ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጥሪ 15 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤልን ዝጸበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚአብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ገብርሉ ምስ ኣተው ስምዖን ድማ ኣብ ኢዱ ሓቁፎ ንኣምላኽ እውን ከምዚ እናበለ ባረኸዎ። ጎይታይ ነተን ኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከም ትዘረበኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚአብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና ምሴራ ኣቦኻን መንፈስ ቅዱስን ለምን ቅዱስ እንሰግደልካ ኣሎና ኣሜን አሜን። ክፍልታት ጸሎት እንሆ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ። እታ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ኃጢአተይ ርዕድን ቅጥቀጥን ኣለኹ። ክንከ ነብሴ ገና መሬት ትነብርኻ ባሃለኹ ዝተነስሒ ምክንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከዓ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ ካብ ድቃስተይኪ ተንስእኪ ናብ መድሕንኪ ብንስሓ ወኣምላኸይ መሓረንን ኣድሕነን እናበልክ ተማሕፀኒ። ስብሃት ለኣብ ወልድ ወመንፈስ ቅዱስ። መዋዕል ሰብ ዘይውዳእ እዚ ዓለም ዝኸኣን ዘለዓለም ዝነብር እንተዝኸውንሲ ነፍሲ ንጹር ዝኾነ ምኽንያት መሃለወክ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚት ሓቀኛ ፈራዲ ምስቕላዕ ኣብ ዓራት ሓጢኣት ተሰጢሕኪ ኣብቲ ሸለልተኛን ከዳዕን ስጋኺ ከለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ ስንብድ ነቲ ዘለዓለማዊ ፍርድኻ ንምርካኽ በቲ መለኮታዊ ነጸብራኻን ብርሃንካ ንቅጥቅጥ ኣለኹ። ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ እውን ዘይግድስ ዝኾንኩ ናይቲ ተቐባል ቀረፃ እምነት ምውሳድ ኣብ ልበይ እናወቕዓኹ ወኣምላኻ ንግብንኛ እየሞ የቕረበልለ ይብላ ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኦ ንጽሕቲ ድንግል ናብ ባርያኺ ተቕልጡስ ጽላል ረድኤትኪ ዘርጊሒ ነቲ ኣብ ሕልናይ ከም ማዕበል ዝገማተል ክፉእ ሓሳባት ካባይ ኣርሕቕዮ። ነታ ሓመምቲ ነፍሰይ ብኸንቱነት ኣዝዩ ሃልዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ። ምክንያቱ ንስኺ ቃሊትን ምሕረት ትልምናላይ ተኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ኦ ጎይታ በዛ ለይቲ እዚኣና እሞ ብዘይ ሓጢኣት ክንሓድር ሃልወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ፣ ቅዱስን ካብን ዘለዓለም ክብሪ ዝመልኦ እዩ። ኣሜን። ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ
نسخا خابز عليت إزين زل علم تدحننا أنت أقوبنا آمين او قويتا بروخ إخاء أمو فردخا مهارني او قويتا بروخ إخاء أمو حاكنتك أردعني او قويتا بروخ إخاء أمو كبرخا أبرها اللي او قويتا مهرد كان زل علم ينبر او قويتا نعين تكبار إتكا كاب ولدو ناب ولدو معقوبي سلازخونكا أيتن ساقني او قويتاي نعخا بدي لأي أمو محارنن ننفسي أدحنان نابلكو سلا اللخو او قويتاي أباقات وكيلا اللخو أمو أدحنني فقاتكا خقبركا محارني نسخا أملاخي فالفال هيواتيخا ببرهانكا دمائنا برهان النري محردكا نابتن سفلتخا كبرها خا نابكونا عادل بتمسا سقان برغتن مسقانان بحقناتكا أيو او قدم علم زنبركان زل علم اتنبر زلخان أبون ودن منفس قدسن نعخا مسقانان وداسين قرمان يقبا لو من كل ساعة نزل علم علم آمين آمين والعلقويتا بأخا مؤمن اسم كام زمارن سنة إيمو مهرتك أبسط صباح حق إنتك دما ليتو أزنتو Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and to the Son, and to the Holy Spirit, now and ever, and unto the ages of the ages. Amen. O Holy Trinity, have mercy upon us. O Holy Trinity, have mercy upon us. O Holy Trinity, have mercy upon us. O Lord, forgive us our sins. O forgive us our iniquities. O Lord, forgive us our trespasses. O Lord, visit the sick of your people, heal them for the sake of your body name, our fathers and brethren who have fallen asleep. O Lord, repose their souls. O you who are without sin, Lord, have mercy upon us. O you who are without sin, Lord, help us and receive our supplications. For yours is the glory, the dominion, and triple holiness. Lord, have mercy. Lord, have mercy. Lord, bless us. Amen. وبيت أبوات كورنا مسكانا خنجلنا خنسلب سمايات نبرابونا سمكاي كدس من صلاة مضافات كانتا بسمايكم دمان دريكم هايلات مقبنا لما هبنا نحنا نزبدلنا ودلنكم دحدقنا لهم بدلنا نوسانا دقلنا أكواد حنا برفتنا يتتونا منقسم هايلين كبرن نزال على الناس كايما أمين وزتي مريم بنا قدس كبرن منا سلام لك لكم حجنا غدنقلي غير سقاقون دنقلي خي هدي جابير تبعض ويتا سلام لك لكم نسوك وانس برخيلي فركاس عمرغي عمر تسقى جابير مساقي اوف الست دس والكي حديث ناصر يلنا نفتو الدقي يسكر ساس منتانا حريات لمن لنا امين مسقانا قدست دنقل مريم وقدست ملئت تسقى كل جزية دنقل زخونكي ولاديت أملاخات كريستوس سلام نبلك من تحتياتنا قاعد قالنا نفقر ودخي صلاتنا عرقلنا نحقنا برهان يسوع كريستوس أملاقنا تولد قلنا قدست دنقل سلام نبلكي نحتيات نفسنا حديقكم حرنا نافقويتا لمن لنا او قدست دنقل مريم ولاديت أملاق نزال اسم انتي أملاديت نابودخي يسوع كريستوس بحرقة حتيات كتقولنا لمن لنا او نحقنا قدست دنقل سلام نبلكي وانا عمالي الأملاخنا زولد كلنا قرعة زرقنا السلامتا نقربلكي او دنقل بقويتانا يسوع كريستوس تتأمنت أمالادي حاتياتنا من انتخاد قلنا تذكرنا مأتو صلوت هايمانوت او الدحقنيا برهان نخبركي او قدس دنقل ولاديت أملاخ مدهن عالم زولت كلنان مسيو خان نفسنا سلذرحننا نمسكنكي او قويتانا نقصنا مدهننا يسوع كريستوس كبرنا عخا يخون
ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን እልልቶዎም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጐይታ መሓረና ኦ ጐይታ መሓረና ኦ ጐይታ ባርኸና ኣሜን። ናይ ሃይማኖት ጸሎት ኩሉ ብዝሃዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልዲ ኣብ ዋሕዱን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለከቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ሙታንን ክፈርድ ብኽብሪ ክመጽእ እዩ ንመንግስቲ እውን መወዳእታ የብሉን ጐይታን መህወይን ብዝኾነ ካብ ኣብ ዝሰረጸ መንፈስ ቅዱስን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን ንህድገት ኃጢአት ብሓንቲ ጥምቀት ንኣምን ትንሣኤ ሙታን ንዘላለም ዝመጽእ ህይወቱን ተስፋ ንገብር አሜን። ጐይታ ጸሎትና ሰሚኻ ኃጢአትና ደገልና ክርያላይሶን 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 ቅዱስ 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 እግዚአብሔር ጐይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦን ኩሉ እትመልኽ እግዚአብሔር ኣቦ መሓረና ኦ ጐይታ ሰራዊት ኣምላኽ ሓይልታት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳ የብልናን ኦ ኣምላኽ ኣባና ሕደር ንበደልና ቅሬታን ምሕረትን ግበረልና እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ሰራሕናዮ ስውርን ጉህድን ዝኾነ ኃጢአትና ምእንትቲ ኣብ ልዕልየና ስም ቅዱስ ስምካ ኢልካ ኦ ጐይታ ይቕረበለልና ኦ ጐይታ ከም ምሕረትካ ዳ እምበር ከም ተግባርና ኣይኹን ዋኮበከ ማበሳነከ አምላክ
نصلي بسمايات نبر أبونا سمايات نبر أبونا سمك القدس من قصغات نزع فارك أخلطها بسمايكم دمنا مدركم نعلت نبنا على معبنا احنا نزبدلنا بدلهم كم دحرقنا لهم بدلنا نساجدنا كفار احنا نمبر فتنا يتتونا من قصن حيث كبرين نزال على امنات كائن معامين ووزت يا مريم بناك بدس قبل ملا سلام لك اللغو بزنا غدن قليل بسقاخون دنقلين عند إجابية طبعات ويتا سراوي سلام لك اللغو نسفكا ونستبرغتيغي فركز عمري وقوم التسقى إجابية نساقي أوف الست ديس بالكي حكياتنا سريلنا نفت ودغي يس كرسوس من تانا مهرات لمن لنا أمين نين سحات فلوت وقويتاب زمعت زي أو كني غاق من بتكبارهم بقال بحسابهم بغلو واسطنا زحتنا يو إسخار روحهم كرسبن سرزغن كامن تتقدس مكالكات عرقنا دقلنا وأملاق سلام كن حضر سلام وبديتابنا أبزانا يدك عسك زينا غاق كل چنكتنا صاقبرنا كل غفاتن كل فتنا سلام كحلونا غانا سلام الأكال أخلنا سقام برايان اتمافكار سابزغن حارو ودخاق ويتنا ملغنا مدحنا يس كرسوس اتبون مسؤون كبرن وداسن قرمان ذلوكا معرقا مزغن وهقوت منفس قدسن مسقانا يقبعك حج نزل عالم من آمين تحرنا بسوكف ساعة تصلي صلوت قويتها محرنا محرت كونا بزحلنا او أمنو بسوكف ساعة قدين أفسماينا مدرين خبرس قرى الكاك رسوس من أملغنا عالنا وعيتا قسم زحمرتن بسنات من الآخر روحا ثمعنا زغدنا ما يوم حتى تنياتات محر نحاط بن الصحات من يسبيوت كنبر مرمط زي تدلي من تسبيهم دول تسفى سمايات كرهو كل من عبد احنا تتعدم وقويت عبد ساعات ديان كل ساعات لما انا نتقبل يوتنا كان علنا ازازات كان قبر مرحنا منفسنا قدس سقانا حساباتنا ننسي تميزنا ونسمر حمامنا فوس حتياتنا حدا قلنا كان كل خوف حزن سكات بر عنا هلونا ممكن عقبو لسان ملاك حلونا ناوهدت الناس كان مرحمنتي نابت زي مرمن زي وسلم ستتك عم بس حد لنا سخان زل عالم بروخي امين وقويت ابو عاد ورنا مسكنا كم زلنا نصلي سمايات نبربونا سمكاي قدس من سخات نصا فاركان تاب سماي كم لما مدريخون عيلت مقبنا لما هبلنا احنا نزبدلنا بدلهم زحرقنا لهم بدلنا نوصانا دقلنا كفاد احنا نمبر فتنا يتتونا نقسن حيدين كبرن زل عالمنا تكاين أمين أوزت يا مريم وناك بدس قولي مدى سلامتا سلام لك الله حدنا غير دنقليخي سقاقون دنقليخي أدي جابية رواد ويتا سراو سلام لك الله نسرقا ونسبرقتيغي كرسعون برغي ومل تسقى يا بيهر مساقي وفي السيت اليس والكي حتياتنا أخسر يلنا نفت ودخي يسوس كرساس من تانا محرات لمن لنا أمين وقويتا محرات كابل لنا قطفات براد برهان قد كارنا عبد نفسنا يكون زدحنا لنا محرات كانسا حقوسنا حياونا تكاي قدس وقويتا كلكم كاكل الستاتن حلونا كم تتازروا كايد ما تقبلنا أما نقولنا من قخان سلام كبير اتقاقينا بخات مرسات نسخاي خامو أبت قصر زي بلو بتقان سجد الكلنا أبا خاب زونا لو جزيت سمعنا خامنا تصورن حتياتنا تعجس نسخاها كما يجي عبير أملغنا نسخا محاريها اسم مهاري تو اجزي عبير أملاكنا سمايكم دمان يكون علت مقبنا لما بنا احنا نزودلنا بدلهم كم زعدقنا لهم بدلنا نعصانا دقلنا كاكفاد احنا ننبر افتنا يتتونا من قسن حيدن كبرن نزل عالمنا تكاين ما امين اوزت يا مريم بناك قدس قبريل ملا سلامتا سلام لك الله وحلنا خدن قليخي بسقاقون دن قليخي عدي جابير صواوت قيتا سراوي سلام لك الله نسوكا نسبرختيخي فركس عمري وعمل تسقى جابير مساقي أوف السيت دس بالكي حاتياتنا عصريلنا نفت ودخي يسوس كريستوس من تانا محرات لمن لنا أمين
ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ዝተክልስካ ንደቂ ሰብ ክትካነኸንን ከተቐቢልካ ኻ ንሕርያትካ ሰናያት ንስንኻ ሞ ንዓይኒ ባሪኻ ኩሉ ሰዓብ ሰናያት ሃበኒ ንህዝብኻ እውን ምድሓኒት ትብ ንስኻ ኢኻ ክትረአ ብፍቓድካ ተገለፅካ ከማኻ ከመሓርን ቅዱስን ኣምላኽ መና ኣሎ ሕጂ ድማ ከም ብዝፍርኻ ንበለልና ከም ዕቤት ምሕረትካ ድማ በሳና ደምስስ ሎምን ኩሉ ሰዓት ንዘለኣለም ኣለም ይእዝየኒ زلفني ولا أعلم لتنبر أملاغنا بملائكة مسكين تودسن ናብ ቅዱስ ማህደርካ ዝኾነ ደራሽ ክናቱ ዝዓደልካ እናንስኻኻ ምስጋና ቅዱስና ኻና ወሰብና ሸርክ ምስጋና ኩን ፍልካ ንስኻ ናይ ኩልና ምሕፅንታን ልማንን ተቐበል ስመን ጽርካ ንሰውል ሰናይ ጨና ማእዛ በእምነት ሃበና ንኩልና ብዘይ ምጭነቕን ብዘይ ስዕረትን ብዘይ ማዕንቀፍን ሓሉ ነጋርና ካብ ምንድልሃስ ንዒንትና ድማ ካብ ንምዓት ነብስና ካብ ናይ ሓጢኣት መታድሕን بصلاة كلهم تم كفترة عالم زسمر خامس تم باخذ دحنا حوسنا بحاد ود خامس ونسمن فز كل سن مسكانا صنعتم بوز اللوكا لومن كل سعن زل عالم عالم يزياني ولا أعلم በእንተ ስላሴከ በእንተ ስላሴከ እግዚኦ ተዛለ በእንተ ስላሴከ እግዚኦ ተዛለ በእንተ ህላዌከ እግዚኦ ተዛለ በእንተ ርደትከ እግዚኦ ተዛለ በእንተ ትስብእትከ እግዚኦ ተዛለ በእንተ ልደትከ እግዚኦ ተዛለ በእንተ ማኅፀና ዘጾረከ እግዚኦ ተዛለ በዳዊሃ ለገሰሳከ እግዚኦ ተዛለ በዳውራቲሃ ለገሰሳከ እግዚኦ ተዛለ በዳውራቲሃ ላሰናከ እግዚኦ ተዛለ በተከናብሪሃ ለሳማከ እግዚኦ ተዛለ በዘባና ዛዘለከ እግዚኦ ተዛለ በዳጋሪሃ ለአንሶሷ መስሌከ እግዚኦ ተዛለ በእንተ ግዝረትከ እግዚኦ ተዛለ በእንተ ጥምቀትከ እግዚኦ ተዛለ በእንተ ጾምከ እግዚኦ ተዛለ በእንተ ሕማምከ እግዚኦ ተዛለ በእንተ ዘዞትከ እግዚኦ ተዛለ
ተሳለነ ቅስፈትከ እግዚኦ ተሳለነ ኩራትከ እግዚኦ ተሳለነ ቀናትከ እግዚኦ ተሳለነ ስቅለትከ እግዚኦ ተሳለነ ሞትከ እግዚኦ ተሳለነ ርግዘተ ገብርከ እግዚኦ ተሳለነ በእንተ ውእዘተ ደምከ እግዚኦ ተሳለነ በእንተ ግንዘትከ እግዚኦ ተሳለነ በእንተ ዝርከከ እግዚኦ ተሳለነ በእንተ ብካያ ደምከ እግዚኦ ተሳለነ በእንተ ሐዘና ደምከ እግዚኦ ተሳለነ በእንተ ገዓራ ደምከ እግዚኦ ተሳለነ በእንተ ትንሣኤከ እግዚኦ ተሳለነ በእንተ ዕርገትከ እግዚኦ ተሳለነ በእንተ ሥጋከ ወደምከ እግዚኦ ተሳለነ በእንተ ዳግም ምጽአትከ እግዚኦ ተሳለነ በእንተ ዳግም ምጽአትከ እግዚኦ ተሳለነ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳለነ እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ እግዚኦ መሐረነ እግዚኦ መሐረነ እግዚኦ ተሳለነ ዘወረድከ እምሰማይ በእንቲአነ ሰብሐነ አምላክነ ወመድኃኒነ ዘወረድከ እምሰማይ በእንቲአነ ሰማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ዘተሰበከ ቅዱስ ድንግል በእንቲአነ ሰማነ አምላክነ ወመድኃኒነ
ክርስቶስ ዘተወለድከ ማርያም በእንቲአነ ሰማዕነ አምላክነ መድኃኒነ ክርስቶስ ጎል በእንቲአነ አምላክነ ወመድኃኒነ ክርስቶስ ዘተተብለከ በአዝርክት በእንቲአነ ሰማዕነ አምላክነ መድኃኒነ ለበለሰ በእንቲአነ ማነ አምላክነ ወመድኃኒነ ክርስቶስ ዘተገዘርከ አመፀሙን እላት በእንቲአነ ሰማዕነ አምላክነ መድኃኒነ ክርስቶስ ከመጻ በእንቲአነ ስማነ አምላክነ ወመድኃኒነ ክርስቶስ ዘልከ በብህቅ በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘታዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ዘተጠመቀ በዮርዳኖስ በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ዘተመከርከ በገዳም በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ዘአንሶሶከ ውስተ ዓለም በእንቲአነ ሰማዕነ አምላክነ ወመድኃኒነ ክርስቶስ ዘማርከ ቃለ ወንጌል
ስማነ አምላክነ ወመድኃኒነ ዘሐጸብከ እግረ አርዳኢከ በእንቲአነ ክርስቶስ ስማነ አምላክነ ወመድኃኒነ ዘአሰሩከ ድሪተ በእንቲአነ ክርስቶስ ዘሳብከ ከመ በግዕ በእንቲአነ ስማነ አምላክነ ወመድኃኒነ ዘአተቱከ ከመ ሰራጨ ወፈያት በእንቲአነ አምላክነ ወመድኃኒነ ክርስቶስ ዘአቅረብከ ውስተ አውድ በእንቲአነ ስማነ አምላክነ ወመድኃኒነ ዘጸብሖከ መልታእቲከ በእንቲአነ ክርስቶስ ዘአለሙከ ገዳነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘከሰቡከ ዘባንከ በእንቲአነ አምላክነ ወመድኃኒነ ክርስቶስ ዘአልበሶከ ከለሜዳ ዘይ በእንቲአነ ስማነ አምላክነ ወመድኃኒነ ዘተኰራከ ርእሰከ በእንቲአነ አምላክነ ወመድኃኒነ ክርስቶስ ዘአስተቄጸሎከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአጸሩከ መስቀለ በእንቲአነ አምላክነ ወመድኃኒነ ክርስቶስ ዘቀነውከ እደዊየ
ወመድኃኒነ ዘተሰቀሉ ከዲበ ዕፅ በእንቲአነ አምላክነ ወመድኃኒነ ክርስቶስ ዛስተዮ ከቢያተ ምስለ ሞት እንቲአነ ስማነ አምላክነ ወመድኃኒነ ዘተአግሥከ ስደተ በእንቲአነ አምላክነ ወመድኃኒነ ክርስቶስ ዘደምከ ሞተ በእንቲአነ ስማነ አምላክነ ወመድኃኒነ ዘረገዙከ ገቦከ በእንቲአነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ዘአውረዱከ እመስቀል በእንቲአነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ዘወደዩከ ውስተ ዝርብ በእንቲአነ አምላክነ ወመድኃኒነ ክርስቶስ ዘተንሣእከ በሣልስት ዕለት በእንቲአነ ስማነ አምላክነ ወመድኃኒነ ዘዛረገ ውስተ ሰማያት በእንቲአነ አምላክነ ወመድኃኒነ ክርስቶስ ዘበኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ዘትመጽእ ዳግመ በስብሐት በእንቲአነ አምላክነ ወመድኃኒነ ክርስቶስ ዘትገንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ
አጽናፈ ምድር ክርስቶስ ስማነ አምላክነ ወመድኃኒነ ወተስፋሆሙ ለኵሎሙ አጽናፈ ምድር ክርስቶስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ወካዕበ ናስተበቅዓ ለንግሥተ ኩልነ ማርያም እምነወሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቅዓ ወንወድስ ቤተ አምሪሃ ብዝሃ ለመጸባት ንጉሥ ለትነብሩ ተንሥኡ ወለታረሙ ማውሱ ማርያም በቃለ ስብሐት ጸውዑ ቁሙ ጽምኦ ተአምረ ድንግል ከመ ትስምዑ ጸልዮ ቅድመ ጽላል ለቅድስት ድንግል መራተ አብ ስመ አምላክነ
ምግባር መንፈስ ቅዱስ መሐሪ ተዘከረነ በሳይልከ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ስብሐተ ወለከናር መሐረነ መሐሪ ኃጢአተነ ዘስተስሪ ወተማፀን ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ኢየሱስ ክርስቶስ ተሳለነ ደምስሳ በሳነ እስመ ሃሌሉያ መሐረነ አማሪ ሀብሳይልከ መሐሪ ወቤዙ ሳይልከ ለኩሎም ለይጼውከ ሰማይ ወትረ ለአምላክነ ጻድቅ ሕዝመት ቃሉ ይፈኑ ለነ
ሳብሎ ሃሌሉያ አኮቴ ሎቱ ይደሉ ለክርስቶስ ለእግዚአ ኩሉ አምላከ
ነዳያን ነዳይ ምንዱባን ዘይክል ኩሎ ዋልቦዜሳሎ ነዳያን ናዛዝ የህዙናን ንናቤክ ደማፀነ ለኩሎ ዋልቦዜሳ አምላከ ነዳያን ወተስፋ ቅቡታን ወበከመ አገልገለነ ወበከመ አገልገለነ ወስረይ ኩሎ ኃጢአተነ ስማይ ጸሎተነ ወስለተነ ወሰማይ ጸሎቶ ወስለቶ ተወከል ፊ ምህላነ ሰላመከ ሀበነ ወማይከለነ ወሚጥማትከ እምኔነ ሃሌሉያ ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረግ ወገመድዎ ወዘቦ ሥጋው ከመ ሐመድ ወወሰድዎ ሀበ ሰብአነ ገገዝት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተከ ሃሌሉያ ማይደረ ሰላምነ ቅድስት ደብተራ እሞሙ ለሰማዕት ወእቶሙ ለመላእክት ንዑንስግድ ኩልነ ሀበ ባረከኒ አባ በረከተከ በእንተ ሰላማ
ቤተ ክርስቲያን አባ ባርከኒ ሳብ በረከተ መላከ ሰላም ሊቀ መላእክት ሚካኤል ሰአል ወጸሊ በእንቲአነ አርግ ጸሎተነ በመንበሩ ለንጉሥ ገብርኤል አብስራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋሉ ማለክ ለሰላሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ ለዓለም ወለዓለም ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ያሉ ማእከሌክሙ ንስግድ ወንግነይ ላቲን ወንትፈሳህ ወንትሐሰይ ባቲ እስመ አምላክቲ ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእህቶሙ ለመላእክት ላቲ የደሎም ክብር ወስብሐት ወለወልደ አምልኮ ወስግደት በምድር ወበሰማያት በባዕን አይርም ወበቀላያት ለዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ
ሞገሰ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ
ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ማርያም ምሕረተ ወልድኪ ያውፀነ ማርያም ሰአሊ ለነ ማርያም ለለ ሰዓቱ ተግባረ ደዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ዘገበርነ በእንተ ማርያም እምከ ማሪ እስራኤልነ እግዚኦ እግዚኦ ቀቦም ለኩሎሙ ህዝበ ክርስቲያን እግዚኦ አይረ ነፍሳት አግብርቲ ከዋይማቲ ከኩሎሙ ክርስቶሳውያን ነፍሰ አቡነ እንጦንዮስ እግዚኦ ቀቦም ለጳጳሳቲነ መቃርዮስ ወሲኖዳ እግዚኦ ቀባ ለአገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ለምነኒ ከበኩም ፀውዕኒ ክሰምዓኩም ካሕኮኒ ከፍተኩም ኢልካና ኣምላኽና እዚ ቃል እዚ ተስፋ ገርና ኢና ድማ ንፅዋዓካ ልምነካ ንኽኹዓካ ዘለና እሞ ጸሎትና ምህልላና ዕጣንና ኩሉ ተቐቢልካ ድማ ኣምላኽና ምሕረት ኣውርደልና ሰላም ሃበልና ረድኤትካ ለኣኸልና ዝኩሉ ብዓለምና ንሪኦ ዘለና ሕማቕ ነገር ናብ ፅቡቕ ቀይረልና ካባኻ ፅቡቕ እምበር ሕማቕ የለን እማ ኣምላኽና ፀፅቡቑ ለኣኸልና ነቲ ትበና ፅቡቕ ድማ ኣምላኽና ብግቡእ ክንሕዞ ንዓና ድማ ምስ ውዓል ዓድለና ህያብካ ኣይኮነን ውሒድና ኣምላኽና እንታይ ደኣ መሓዙ ኢና ጨኒቕና ዘሎ እሞ ምስ ትበና ምስጢርካ ድማ ሃበና እግዚኣብሔር ኣምላኽና እዚ ቅንያት እዚ ድማ ጀሚርናዮ ዘለና ወርሃ ፅጌ ስደትካን ስደት ኣዴኻን እንዝክረሉ እነስተንትነሉ እሞ ከምቲ ስደትካን ስደት ኣዴኻን መወዳእታን መዕረፍን ዝገበርካሉ ኣብ ዓለምና ኩሉ ዘሎ ስደት ከርተት ድማ መወዳእታን መዕለብን ግበረሉ ዝያዳ ኩሉ ካብ ቃልካ ካብ ቤትካ ተሰዲድና ርሕቕና ንነብር ዘለና ድማ ናብ ቤትካ ናብ ቃልካ ንምለሰና በረኸታ ኣዴና ቅድስቲ ድንግል ማርያም ክፈለና ብኢድ መላእኽትካ ሓልወና ኣብ ሕማም ዘለው ኩሎም ኣምላኽና ኣስማቶም ንፈልጦም ዘይንፈልጦም ብጸሎት ዘክሩና ዝበሉና ኩሎም ዓይኒ ምሕረትካ ጥምተልና ዝሓዘኑ ጸናንዓልና ዝዓረፉ መንክር ስኻ ውርሰልና ጠምዮም ጸምዮም ዘለው ንስዓልና ብስጋ ብነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀባ ኣብ መከራ ኣብ ሽግር ዘለው ድማ መሰረ ፍጠረሎም
ወፈሩ ድሓኔት ወልና ዝገሽቡ ድሓን መለሰልና ደቅና ኩሎም ድማ ኣብዘት ዘለዉ ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ነቶም ኣብ ትራሕ ዘለዉ ኣብ ስርሖም ዓወት ኣበልና ነቶም ኣብ ትምህርቲ ዘለዉ ድማ ኣብ ትምህርቲ ማሳሎት ዓድለልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ምድሪ ይኹን የዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ንዕሳና እንደገልና ካብ ክፋ ድሕነና እምበረ ፈተና ይትእትወና ንግስትን ሓይልን ክብርን ዘለዓለም ናትካ ይማእምየን ኦ ዝቴ ማርያም ናይ ቅዱስ ገብርኤል መላእ ሰላምታ ሰላም ለክልኹ ብሕሊናኸ ደንግል ኢኸ ብስጋኹን ድንግል ኢኸ ወደ እግዚኣብሔር ጽባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርጽኹም ብርኺ እዩ ኦም ልተጸገ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ኣሰሪየልና ያፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ስሉስ ቅዱስ ማረነ ስሉስ ቅዱስ ማከነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ካብ ኣንስቲ ብርክቲ ፍረክን ጽውር ክርስቶስ ወድኺ ለምንልና ንስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለም ዓለም ተንዝ ለጸሎት እግዚኦ ዘተሃለነ ምስለ መንፈስከ ጌታና እግዚአብሔር ኢየሱስ ክርስቶስ አምላክናን ቅዱሳን ደቀ መዛሙርትኻን ንንጹሓን ሐዋርያትካ ነዚ ንስኻትኩም ትሪኦ ዘለኹም ቁርያት ዘብያት ብዙሓት ነቢያትን ጸድቃን እንደለይ ግና ካይረአዩን ነዚ ንስኻትኩም ሰምዑ ዘለኹም ክሰምዑ እንደለይ ግና ካይሰምዑ እናታትኩም ግና ዝርእያ ዘሎ አንትኹም ንሰምዓ ዘሎ ኣዞንኩም ንጻትዮም ዝርከብ ንዕናም ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረልና ጸልዩ በእንተ ወንጌል ቅዱስ እመኒ ሆርኩ ማእከለ ጽላሎተ ሞት እይፈርሆ ለኮይ እስመ አንተ ምስሌየ በትርከ ወቀስታምከ እማንቱ ገሰጻኒ እመኒ ሆርኩ ማእከለ ጽላሎተ ሞት እይፈርሆ ለኮየ እስመ አንተ ምስሌየ በትርከ ወቀስታምከ
ወቀስታምከ እማንቱ ገሰጻኒ እመኒ ሆርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ አንተ ምስሌየ በትርከ ወቀስታምከ እማንቱ ገሰጻኒ እመኒ ሆርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ አንተ ምስሌየ በትርከ ወቀስታምከ እማንቱ ገሰጻኒ እመኒ ሆርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ አንተ ምስሌየ በትርከ ወቀስታምከ እማንቱ ገሰጻኒ እመኒ ሆርኩ ማእከለ ጽላሎተ ሞት ኢይፈርሆ ለእኩይ እስመ አንተ ምስሌየ እማንቱ ገሰጻኒ ሃሌሉያ ቆሙ አጽምዑ ቅዱስ ዘይና ለእግዚእነ ወመድኃኒነ
ኢየሱስ ክርስቶስ በአማን ቅዱስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ወአምላክየ ኩሎ ጊዜ መሃረና ኩሉ ግዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ከም ቃልካ ንብረና ብሰማያት ነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኸ ብስጋኹን ድንግል ኢኻ ደእግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረከር ጽፎም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግስቶ ወጽድቆ ዘአውፍን ኣውፈይኩኮ እሁየ ዲያቆን መንግሥተ ሰማያት ቅርባሉ ወገኖተስ አውሎጂዎች የሰው ጎይታ ካብ ወንጌል ሉቃስ ወደ መዝሙርን ሐዋርያን ዝንገል ቃል ባረኽን ክብረ መንግስትን ዘለዓለም ዓለም ክብርን ምስጋና ንኦ ይኹን። ወንጌል ሉቃስ ምዕራፍ 12 ካብ ቁጥሪ 6 ክሳብ 12 ሓሙሽተ ዑፍዶ ንኽልተ ኣሳርዮን ይሽየጣ ኣይኮናን ኣብ ቅድሚ ኣምላኽ ካብኣተን ሓንቲ እኳ ኣይክትርሳዕን እያ ንስኻትኩም ኩሉ ፀጉር ርእስኹም እኳ ቁፁራት እየን እምበኣርከስ ካብ ብዙሓት ኣዕዋፍ ትበልፂኹም እሞ ኣይትፍርሁ ኣብ ቅድሚ ሰብ ንዝኣመነኒ ኩሉ ወዲ ሰብ ኣብ ቅድሚ መላእኽቲ ኣምላክ ክእመኖ እየ እቲ ኣብ ቅድሚ ሰብ ንዝኽሓደኒ ግና ኣብ ቅድሚ መላእኽቲ ኣምላክ ክውሕዶ እየ ብለኩም ኣለኹ ኣብ ወዲ ሰብ ዘረባ ዝበለ ኩሉ ከዓ ይሕደገሉ ነቲ ንመንፈስ ቅዱስ ዝፀረፈ ግና ኣብ እዚኣ ኮነ ወይስ ኣብታ ትመጽእ ዓለም ኣይሕደገሉን እዩ ናብ ኣባይቲ ጸሎትን ናብ መኳንንትን ገዛእትን እንተወሰድኹም በታ ሰዓት እኣ እንታይ ምዝራብ ከም ዝግባእ መንፈስ ቅዱስ ክምህረኩም እዩ እሞ ከመይ ወይስ እንታይ ከም እትብሉ ወይስ እንታይ ከም እትዛረቡ ኣይትጨነቁ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዝነገሮም ጊዜና ኣምላክና ወዳንደ ኢየሱስ ክርስቶስ ምድረ ትንሣኤ ሙታን ቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩሉ ሕዝበ ክርስቲያን ምስለ ነፍሳታ ግብርዚካዊ ማቲከ ለዓለመ ዓለም ቅዱስ
ቅዱስ ኃያል ቅዱስ ያዘይም ዘተወልደ እማርያም እምቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ
አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሰሃን ጸጋሁ ለእግዚአብሔር ያሃሎ ምስለከሙ ምስለ ርቱ ይደሉ ዝኮንካን ዘይትልወትና አኻና መሰረተ ባትን ዓቀባ ኣልባብናን ዓይን ልብናና ዘብራኸልና ጸልማት ክልናና ሕሪቃ እምነትካ እምሮ ዝኸለልካና ንስኻኻ ነትን ጥፋቶ ናይ ጥሰብ መስቀሎ ድሓድሓንካዮ ዘይተፍካ ደስካዮ ብትእዛዝካ ድማ ዝተታጠፈ ነቲ ጠፍአ ለለኻዮ ብመተወድኻን ተወጀኻዮ ጎይታ ምንቲ ዝንሕና ባሮትካ ነመስክነካ ኣሎና ጎይታ ንውድሰካ ኣለና ሊቃነ መላእክቲ ብዘይቋር ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋእዝቲ ባኮቴት ማለትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ቅድም ምሳኻት ነበረ ናትካ ቃልህን ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወት ባር ሰብ ንምድሓን ካብ ስጋት ካብ ኣሮት ሓጢኣት ናፃ ሓራ ዘውፃእኻና ወድኻ ዘውፃእና ወድኻን ጎይታናን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ወድሰከ ወሃቢ ሕይወት ጎይታ ንኣኻ ከም ኣሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኖም መንፈስ ሸለስ ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒቶም ምሳኸይ መድሓኒ ንጥሙያት ዝሓልን ክፋት ዝበቀለሎም ዓርቂ ምእመናን ንጻድቃን ዝመስክረሎም ንጹሓን ማደርዮም ብጽድቅን ዝጽውዕዎ ሰማይ ንመበለት ከዳን ዘኽታማ ዝኣሊ ነታ ምራት ጋና እምነትን ጓ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቆን መራዘብ ጎይታ ከይረፍና ኩሉ ሰዓት ናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ባኻ ብፍቕሪ ወድኻን ጎይታና ኢየሱስ ስም ብምስጋናን ጽኑዓቱን ዘለካ ንዘለዓለም ዓለም በእንተ አከ ተፍቆረ ወልደከ እግዚእነ ኢየሱስ ዘባቶ ለከ ስብሐት ወእዝ ለዓለም ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረብሃለ አምላክ ቅረበለልና ስለ ሁሉ ዝገበርካልና ነመስግነካ ደለናዮ ክትበክና ድማ ንልምነካ ይቅረ ክትብለልና ድማ ንምዕቆበካ አምላክና ንዓለም ኩላ ድማ
ንጉሥ ሰላም ንስኻ ኸሞ ሰላም ካውርደላ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ዘለዓለም ናትካ ኢሞ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ ኣለኹ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደይ እግዚኣብሔር ፀባኦት ጐይታ ሰራዊት ሰላም ለኪ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየልና ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም ከመይ አምሲኹም ከመይ ቀኒኹም እግዚአብሔር አምላኽና ክብርን ምስጋናን ንዕኡ ይኹን። እቶም ብመራኸቢ ብዙሃን ነዚ ናይ ሰርኪ ጸሎተ ምህለላ ምሳና ሓቢርኩም ጸናሕኹምን ዘለኹምን ኣቦታትን ኣዴታትን ኣሕዋትን ኣሓትን እቲ ምሉእን ፍጹምን ዝኾነ ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ኣምላኽና ንኹልና ዘይግባአና ክነስና መሐሪ ስለ ዝኾነ ይቅረ ባሃሊ ስለ ዝኾነ ከም ምሕረቱ እምበር ከም በደልና ከይከደና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበና ነታ ዝሃበና ሰዓትን መዓልትን ድማ በቲ ኩሉ ዝገበረልና ኣምላኽና ተመስገን ክንብሎ ብእንደልዮ ክንልምኖ ብዝኣበስናዮ ድማ ናይ ምሕረት ኣምላኽ ኢኻ እሞ ብዓይኒ ምሕረትካ ጠምተልና ሕደገና ክንብሎ ናብ ቤቱ ኣብ ዘዘለናዮ ኮይንና እውን ንምህልላ ንጸሎት ንምስጋና ስለ ዝኣኻኸበና ክብርን ምስጋናን ንዑ ይኹን። ዝጸለናዮ ጸሎት ዝተማህለልናዮ ምህልላ ድማ ኣብ እዝኒ እግዚኣብሔር ዝበጽሕ እግዚኣብሔር ድማ ዝቕበሎን ዝሰምዖን ይግበረልና። ብቐድም ኣቢልና ወንጌል ሉቃስ ምዕራፍ 12 ካብ ቁጥሪ 6 ክሳብ 12 አንቢብና ነርና። ደጊመ ከንብቦ እየ። 5 ዑፍዶ ንኽልተ ኣሳርዮን ይሽየጣ ኣይኮናን፣ ኣብ ቅድሚ ኣምላክ ካባታተን ሓንቲ እኳ ኣይትርስዓን እያ። ንስኻትኩም ኩለን ጸጉር ርእስኹም እኳ ቁጽራት እየን። እምበኣርከ ካብ ብዙሓት ኣዕዋፍ ትበልፂኹም እሞ ኣይትፍርሑ። ኣብ ቅድሚ ሰብ ንዝእመነኒ ኩሉ ወዲ ሰብ ድማ ኣብ ቅድሚ መላእኽቲ ኣምላኽ ክእመኖ እየ። እታ ኣብ ቅድሚ ሰብ ዝክሕደኒ ግና ኣብ ቅድሚ መላእኽቲ ኣምላኽ ክክሕዶ እየብለኩም ኣለኹ። ኣብ ወዲ ሰብ ዘረባ ዝበለ ኩሉ ከኣ ይሕደገሉ። ነቲ ንመንፈስ ቅዱስ ጸርፍ ግና ኣብ ዝኾነ ወይስ ኣብታ ትመጽእ ዓለም ኣይሕደገሉን እዩ። ናብ ኣባይቲ ጸሎትን ናብ መኳንንትን ገዛእትን እንተወሰድኹም በታ ሰዓቲኣ እንታይ ምዝራብ ከም ዝግባአኩም መንፈስ ቅዱስ ክምህረኩም እዩ እሞ ከመይ ወይስ እንታይ ከም እትምልሱ ወይ እንታይ ከም እትብሉ ኣይትጨነቁ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ
ሰማይን ምድርን ክሓልፍ ቀልል በለ ክርስቶን ደቀ መዛሙርቱ ንኣምን ቃለ ቅዱስ ወንጌል እግዚአብሔር ኣምላኽና ከም ዝፈቐደልና ነተን ዘለዋና ቁርብ ደቃይቕ ካብዛ ዘንበብናያ ምዕራፍ ቁፅሪ 8 ኣብ ቅድሚ ሰብ ንዝኣመነኒ ኩሉ ወዲ ሰብ ድማ ኣብ ቅድሚ መላእኽቲ ኣምላኽ ክእመኖ እየ ድብል መበገሲ ገርና ክንዘራረብ ኢና እሞ ኣብዛ ሰዓት ዲኣ ድማ ትሰማዮ ኣምላኽና እቲ ጎይታ ቃል ኣባይ ሓዲሩ ንዓይ ንዓኻትኩም ክምህረና ኩልኻትኩም ኣብ ጸለትኩም ዘኩርኒ ነቲ ቅዱስን ክቡርን ቃሉ ድማ ብናይ መንፈስ ኣዛን ክንሰምዖ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና ካብ ሰብ ተሓቢእና ክንጽሊ ካብ ሰብ ተሓቢና ምጽዋት ክንህብ ካብ ሰብ ተኸዊልና ካልእ ነገር ክንገብር ንኽእል ኢና እምነት ግና ተሓቢእኻ ተኸዊልካ እትምስክረሉ ወይ ድማ እትነብሮ ኣይኮነን ኣብ ዝኾነ ቦታ ኣብ ዝኾነ ኩነታት ኣብ ዝኾነ ግዜ ኣብ ቅድሚ ዓብይ ይኹን ንእሽተይ ኣብ ቅድሚ ብዙሓት ይኹን ኣብ ቅድሚ ውሑዳት ኣብ ቅድሚ ሰበስልጣን ይኹን ኣብ ቅንዲ ሽማሙቲ ንእግዚአብሔር እምነትና ክንገልጽ ኣብ ቅድሚ ዝኾነ ይኹን ድማ ብግዜ ብኹነታት ብቦታ ከይተገደብና ኣብ ቅድሚ ሰብ እሙናት ኮይንና ክንርከብ እሞ እቲ ሰማያዊ ኣምላኽና ድማ ኣብ ቅድሚ መላእኽቱ ክእመነና እዩ ዝብለና ዘሎ እዚ ቃል እዚ መቸም እዚ ዘመንና ኣምላኽ ከም ምሕረቱ ይርአየና እምበር ተሓቢእና ዲና ወይ ድማ ተኸዊልና እወ ተሓቅስ እኮ እዩ እወ ኩነታት እኮ ከምዚ እዩ እንታይ እሞ ክንገብር ምስ ሰብ እናተባህለ ካብ ሓቂ ዝውፅኣሉ ንኣምላኽ ገዲፍካ ንሰብ ዝፍራሓሉ ንሰማያዊ ገዲፍካ ንምድራዊ ተሓስበሉ ንነፍሲ መንበሪኣ ሰማይ ናይ ሰማይ ነገር ምሕሳብ ገዲፍካ ብዛዕባ መቃብር እትሸቐለሉ ዘመን ኢና ዘሎና እዚ ድማ እንተ ደኣ ኣብ ቅድሚ ሰብ እሙናት ኮይንና ኣብ ቅድሚ ዝኾነ ይኹን በዚ ክንዕንቀፍ ኣይንኽእልን ኢና እቲ ኣብ ቅድሚ ሰብ ዝኣመናዮ ኣምላኽና እቲ ኣብ ቅድሚ ሰብ ዝመስከርነሉ ኣምላኽና እቲ ነተን ቁርባት ዕድመ ኣብዚ ምድሪ እዚ ዝሃበና ኣምላኽና ኣሚንና ኣብ ቅድሚ ሰብ እንተ ደኣ መስኪርናን እቲ ንኣምኖ ድማ እሙናት ኮይንና እንተ ደኣ ተረኺብና ኣብቲ ለዓለመ ዓለም ዘይብሉ መጀመርታ እምበር መወዳእታ ዘይብሉ ሓደ ኢልካ ትጅምሮ መወዳእትኡ ግና እዚ ቁፅሪ እዚ እዩ ዘይትብለሉ ኣምላኽና ድማ ኣብ ቅድሚ መላእኽቱ እንታይ ክኾነና እዩ ክእመነና እዩ ኣቦታት ኣዴታት ኣሕዋት ኣሓት ኣብ ቅድሚ ሰብ ንዝኣመነኒ ኩሉ ወዲ ሰብ ኣብ ቅድሚ መላእኽቲ ኣምላኽ ክእመኖ እየ
እምነትና ክህደትና ሓቅና ሓሶትና መዓሲ እንተደኣይልና ሕጂ እዩ ድሕሪ መቃብር ዋጋ ናይቲ ንነብሮ ነበርና ዓስብና እንቕበለሉ እዩ ምክንያቱ እቲ ብቅድሚ ሰብ ዝኣመነኒ ኣነ ድማ ኣብ ቅድሚ መላእኽቲ ኣምላክ ክእመኖ እየ ኣብ ቅድሚ ሰብ ንዝኽሓደኒ ግና ኣብ ቅድሚ መላእኽቲ ኣምላኽ ድማ ታገብሮ እየ ክኽሕደ እየ ኢሉ ሰብ ተኽሓደካ ድሓን እዩ ኣምላኽ ክኽሕድ ከሎ ግና ኣብዚ ኣብ ምድሪ ብስጋ ጉድኣት ብነፍሲ ኣብ ሰማይ ድማ ሞት እዩ እሞ ሎሚ እዚ ቃል እዚ ንዓና እዩ ኣብ ቅድሚ ዝኾነ ይኹን ክንእመኖ ኣብ ቅድሚ ዝኾነ ይኹን ድማ ናቱ ኮይንና ክንርከብ ኣምላኽና ይደልየና ኣሎ ሐዋርያ ዮሃንስ ኣብ ቀዳማይ መልእኽቱ ምዕራፍ 2 ቁፅሪ 23-24 ነቲ ወዲ ዝኽሕዶ ዘበለ ኩሉ ንዕኡ እተኣቦ የብሉን ነቲ ወዱ እተኣመነ ግና እተኣቦ ኣለዎ ንስኻትኩም እቲ ካብ መጀመርታ ዝሰማዕኹሞ ኣባኻትኩም ደኣ ይንበር እቲ ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተኾይኑስ ንስኻትኩም ድማ ኣብቲ ወድን ኣብቲ ኣቦን ክትነብሩ ኢኹም ስለ ቃሉ ኣምላኽና ምስጋና ይብፅሓዮ ነቲ ወዲ ዝክሕዶ እንታይ ይብል ኣሎ ንዕኡ ኣቦ የብሉን ነቦሪአና እምበር ይኣኽለና ምስ በሎ ፊልጶስ እንታይ ኢልዎ ጎይታ እቲ ንዓይ ዝረኣየ ነቦ ድማ ከም ዝረኣየ እዩ ኣብዚ ድማ እቲ ንወዲ ዝክሕዶ ዘበለሲ እንታይ እዩ ንዕኡ ድማ ኣቦ የብሉን ንኣቦ ክሒድ ንወዲ ክሒድካ ነቦ ትቕበለሉ ነቦ ክሒድካ ንመንፈስ ቅዱስ ትቕበለሉ የለን ኣብ ስላሴ ሓደ እዮም ሓደ ኣምላኽ እዩ ንኣቦ ንወዲ ምኽሓድ ማለት ነቦን ንመንፈስ ቅዱስን ምኽሓድ ማለት እዩ እሞ ነቲ ወዲ ዝክሕዶሲ ንዕኡ እተኣቦ የብሉን ነቲ ወዲ እተኣመነ ግና እቲ ኣቦ ድማ እንታይ ኣለዎ ኢሉ ክብሪ ንኣምላኽ ይኹን ነቲ ወዲ እተኣመነ ግና ኣቦ ኣለዎ ንስኻትኩም ድማ እቲ ካብ መጀመርታ ዝሰማዕኹሞ ኣባኻትኩም ደኣ ይንበር ክርስትና ዝንበር እዩ ጀሚርካ ዝቋረፅ ኣይኮነን ጀሚርካ ንድሕሪት ትምለሰሉ ይኮነን ኣብቲ ካብ መጀመርታ ዝሰማዕኹሞ እቲ ካብ መጀመርታ ዝሰማዕኹሞ ኣባኻትኩም ደኣ እንታይ ይንበር እቲ ካብ መጀመርታ ዝሰማዕኹሞ ኣባኻትኩም ዝነብር እንተ ደኣ ኮይኑ ድማ ንስኻትኩም ሲ ኣብቲ ወድን ኣብቲ ኣቦን ድማ እንታይ ክትገብሩ ኢኹም ክትነብሩ ኢኹም ሰናይ ቃል እዩ ኣቦታት ኣዴታት ኣሕዋት ኣሓት ኣብቲ ንሰምዖ ቃሉ ኣብቲ ዝነገረና ቃሉ ኣብቲ ንስብኾ ቃሉ ኣብኡ ንነብር እንተ ደኣ ኮይንና ብኡ ድማ ንመላለስ እንተ ደኣ ኮይንና ኣበይ ንነብር ኣለና ማለት እዩ ኣብቲ ወድን ኣብቲ ኣቦን
ንነብር ኣሎና ምክንያቱ እዚ ቃል እዚ ቃል ኣቦን ቃል ወድን ቃል መንፈስ ቅዱስን ቃል ሓደ ኣምላኽ ስለ ዝኾነ ኣብ ቃሎም ምንባር ኣብቲ ዝሰማዕናዮ ድማ ምምልላስ ማለት ኣብቲ ወድን ኣብ ኣቦን ምንባር ይብላሎ ኣብ ኣቦን ኣብ ወድን ምንባር ድማ ሰና እዩ ጊዜያዊ ዘይኮነ ዘለዓለማዊ እዩ ጭንቂ ዘይብሉ ምንባር ሓዘን ዘይብሉ ምንባር ስቃይ ዘይብሉ ምንባር ሽግር ዘይብሉ ምንባር ፀበባ ዘይብሉ ምንባር እዩ ዓለምና ሎሚ ብጭንቂ ብፀበባ ብእህታ ብስቃይ ብመከራ ንነብር ዘለና እንታይ ኮይና ኢና ኣብቲ ቃሉ ዘይንነብር ስለ ዘለና ኣብቲ ቃሉ ስለ ዘይነበርና ድማ እቲ ጎይታ ቃል እግዚአብሔር ኣቦ እግዚአብሔር ወልድ እግዚአብሔር መንፈስ ቅዱስ ድማ ኣባና ክነብሩ ንሕና ድማ ምስኣቶም ክንነብር ድማ ኣይከኣልናን ኣለና እሞ ሕጂ እውን እንታይ ምግባር እዩ ናብ ኣምላኽ ገጽና ምምላስ እዩ ሐዋርያ ጳውሎስ እውን ናብቲ እሙን ናይ መንፈስ ወዱ ኣብ ካልኣይ ጢሞቴዎስ ምዕራፍ 2 ቁፅሪ 12 እንተ ተዓገስና ምስኡ ከዓ ክንነግስ ኢና እንተ ክሓድናዮ ንሱ እውን ክኽሕደና እዩ ተተዓገስና እንታይ ክንከውን ኢና ምስኡ ክንነግስ ኢና ናይ ኣምላኽ ንግስነት ድሰዓር ድዩ ሰብ ድንጊስዎ ሰብ ድሸይምዎ ኣይኮነን እሞ ምስቲ ንግስነት ናይ ባህርይኡ ዘለዓለማዊ ንጉስ ዘለዓለማዊ ኣምላኽ እንተ ተዓጊስና ኣብ ቅድሚ ዝኾነ ይኹን ድማ ብስሙ እንተዘይሓፊርና እሙናት ኮይና ድማ እንተ ደኣ ተረኺብናሲ ምስኡ ክንነግስ ኢና ሎሚ ደቂ ሰባት እዚ ክኸውን ምርጫና ይግብኦ ክሕደት ዝበዝሓሉ ጥልመት ዝነገሰሉ ዘመን ኢና ዘለና እንተ ክሓድናዮ ንሱ እውን ክሕደና እዩ ነቲ ብኣርአያ ስላሴ ሰብ ዝተፈጥረ ነቲ ክርስቶስ ዝመተሉ እንተ ደኣ ክሒድናዮ ንመን ክሒድና ማለት እዩ ንጎይታ ከምዚ ክሓድና እዩ ኣቦታት ኣዴታት ኣሕዋት ኣሓት ብትዕግስትና ብእምነትና ኣብ ቅድሚ ዝኾነ ይኹን ኣብ ዝኾነ ቦታ ኣብ ራህዋ ይኹን ኣብ ፀበባ ክንዕገስ እሙናት ኮይንና ክንርከብ እሞ ምስኡ ክንነግስ እዩ ሐዋርያ ጳውሎስ ድማ ንጢሞቴዎስ ወዲ ዝመኸሮ ሎሚ ድማ ንዓይ ንዓኹም ድማ ይመኽረና ኣሎ እንተ ክሓድናዮ ግና ንሱ ድማ ክሓደና እዩ ንሕና ንኣምላክ ክሒድናዮ ዝጎድሎ ነገር የብሉን ብዘይ በኣይ ብዘይ በኣኹም እግዚኣብሔር ይነብር እዩ ንሕና ግና ብዘይ እግዚኣብሔር ክንነብር ኣይንኽእልን ኢና እንተ ክሓድናዮ ንሕና እንተ ኣመናዮ ንውስኸሉ ነገር የብልናን ተኸሓድናዮ ንጉዳእ ተኣመናዮ ድማ ንሕና ኢና ንጥቀም ኣብ ራእይ ዮሃንስ እውን ምዕራፍ 3 ቁፅሪ 4 ቁፅሪ 5 ናብሳ ኣብ ሳርዴስ ዝነበረት ቤተ ክርስቲያን ክልእክ ከሎ ኣብ ሳርዴስ ግና ክዳውንቶም ዘይፀየቁ ሒደ ኣስማት ኣለውኻ ንሳቶም ብቕዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም
اتزسعر كمو صعدا خداونت كخدن ايو انا ونسمو كام مصحافي وات ايكفحقون ايه اب قدم ابوين اب قدم ملائكتون دما نسمو كأمنا ايه سلقالو املاخنا مسغانا يبصحيو ابوتات اديتات احوات احات ابصار ديس غنا كداونتهم زي صيقو حيدت اسمات اللوخا لومي علمنا بحاتيات زتصيقنا إنا زلنا أمو كابتوم حيدت حاتيا كداونتهم زي صيقو كابعاتهم كنكون نفسنا بنسحاق نحسب እግዚአብሔር ሎሚ ይደልየናሎ ክዳውንቶም ዘይጸየቁ ሒደት አስማት ኣለውኻ ሳቶም እንታይ እሚልዎም ቡቕዓት እዮም ኢልዎም ትብቕዓት ካባና ኣይኮነን ናብኡ ተቐሪብና ቡቕዓት ክገብረና ብንስሓ ተተሓፂብና ቡቕዓት ክገብረና ጻዕዳ ኸዳን ተኸዲና ንመላእክቲ ኣምላኽ መሲልና ነንጸባርቕ ኮይና ምስኡ ምሳይ ክመላለሱ እዮም እብላለሁ ነቲ ዝስዕር ድማ ከምኡ ጻዕዳ ኽዳውንቲ ክኽደን እዩ ንመን ኢና ክንስዕሮ ንሰይጣን ንኃጢአት ንግብሪ ሰይጣን ንዕኡ ክንስዕር እሞ ጻዕዳ ኽዳውንቲ ክንክደን ኣስማትና ድማ ካብቲ መጽሓፍ ሕይወት ጸሓፊኡ ሓደ ተሓዚኣ ነታ መዝገብ ድማ ሓደ ዝኾነ ክርስቶስ ካብቲ መጽሓፍ ሕይወት እንታይ ይገብሮን እየ ኣይፍሕቆን እየ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ እንታይ ክገብሮ እየ ክእመኖ እየ ትናህና እሙናት ኮይንካ ምርካብሲ ክንደይ በረኸት እዩ ዘለዎ ክንደይ ጸጋ እዩ ዘለዎ ክንደይ ሕይወት እዩ ዘለዎ ኩሉ ግዜ እንዳተመጎስካ ኩሉ ግዜ ድማ ተሓጒሽካ እትነብረሉ እዩ ካብ መጽሓፍ ሕይወት ኣይክፍሕቆን እየ ሎሚ ኣስማተይ ኣስማትኩም ካብቲ መጽሓፍ ሕይወት ከይፍሓቁ ኣስማትመይ ኣስማትኩም ኣብቲ መጽሓፍ ሕይወት ዘየለኸ ይከውን ኣስማተይ ኣስማትኩም ካብቲ መጽሓፍ ሕይወት ዝተፈሓቁና ኸይንኸውን ሎሚ ክንሓስብ ግባአና ተጸየቐ ኽዳውንትና ብንስሓ ክንሓጽቦ ኣብ ቅድሚኡ ቡቕዓት ኮይና ክንርከብ ብንስሓ ጻዕዲና ንመላእኽቲ መሲልና ምስኡ ክንመላለስ ሎሚ ኣስማትና ድማ ኣብቲ መጽሓፉ ዝተጻሕፈ ክኸውን እቶም ጻዕዳ ኽዳውንታን ዝኽደኑ ግና ንስሞም ካብ መጽሓፍ ሕይወት ኣይክፍሕቆን እየ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመነ እየ ኣቦታት ኣዴታት ኣሕዋት ኣሓት እመኑና ኢሎምና ዝኸሓዱና እመኑና ኢሎምና እውን ዝኸሓድና እዮም ብዙሓት ክህልው ይኽእሉ እዮም
ግን ኣነ ድማ ኣብ ቅድሚ ኣቦይን ኣብ ቅድሚ መላእኽቲ ኣምላኽ ክእመኖ እየ ስሙ ካብ መጽሓፍኪ ህይወት ኣይክፍሕቆን እየ ጻዕዳ ክዳን ተኸዲኑ ምሳይ ክመላለስ ይብል ኣሎ ሕጂ ተጸየቐተሉ ክዳንና ከምቶም ኣብ ሳርዴስ ክዳውንቶም ዘይጸየቑ ሒደት ሰባት ዝተረኽቡ ምክንያቱ ጽዋዓት ብዙሓት እዮም ሕርያት ግና ውሑዳት እዮም ዘይተጸውዐ የብልናን ሎሚ ዝድለ ዘሎ ምጽዋዕ ዘይኮነ ናይቲ ዝጸውዓካ ጎይታ ኾንካ ምንባር ሕሩይ ኮንካ ምንባር እዩ ዝድለ ዘሎ እሞ ብኸምኡ ክንነብር እግዚኣብሔር ፀጉኡ የብዝሓልና ኣብ መዝሙር ዳዊት እውን ኣብ መዝሙር 46 ይቕረታ መዝሙር 119 ቁፅሪ 46 ኣብ ቅድሚ ነገስታት ከዓ ምስክራትካ ክዛረብ ኣይክሓፍርን ድማ እየ ኢሉ ቅዱስ ዳዊት ኣብ ቅድሚ ነገስታት ሎሚ ኣብ ቅድሚ ነገስታት ደይኮነስ ኣብ ቅድሚ ደቅና ክንምስክር ንፈራሕሉ ግዜ ዘለዎ ኣብ ቅድሚ ጎረቤትና ክንምስክረሉ ዘይንኽእል ክንዛረብ ዘይንኽእል ተሓቂ ዘለናሉ ዘመን እዩ ቅዱስ ዳዊት ግን ኣብ ቅድሚ ነገስታት እዩ ዝብል ዘሎ ምክንያቱ እዞም ናይ ነገስታት ምድሪ ነገስታት ኮይኖም ኣይተፈጥሩን ነገስታት ኮይኖም እውን ኣይሞቱን እዮም ምስዓር ኣሎ ነቲ ንግስነት ገዲፍካ እውን ኣብ መቃብር ምእታው ድማ ኣሎ እሞ ኣብ ቅድሚ እቲ መዋቲ ኣብ ቅድሚቶም ስልጣኖም ዝሰዓር ዋላ ኣብዚ ምድሪ ከለዉ ብህይወት እንተዘይረከብዎ ንሰብ ንመቃብር ግና ገዲፎሞ ዝኸዱ ኣብ ቅድሚኦምሲ ምስክራትካ ክዛረብ ስንታይ ኣይክሓፍርን እየ ለምኮ ንሓጢያት ክንሓፍር ዝግባአና ንሓጢያት ዘይንሓፍረሉ ኒ ኣምላኽ ምስክር ሓቂ ክንከውን ግን ኣብ ቅድሚ ዝኾነ ይኹን እንሓፍረሉ ዘመንና ዘር ኣቦታት ኣዴታት ኣሕዋት ኣሓት ቅንዕ ክንብል ግባአና እምነትና ከመይ ኣሎ ክንመዝን ግባአና ኣብ ትንቢት ዳንኤል ምዕራፍ 3 ቁፅሪ 16-18 ካብ 16-18 እቶም 3 መንእሰያት ኣናንያ ኣዛርያ ሚሳኤል ኣብቲ ተሰድሉ ናብ ናቡከደነፆር ግና ኣስማቶም እንታይ ኢልዎም ነሩ ሲድራቅ ሚሳቅ አብደናጎ ነቲ ንጉስ ከምዚ ኢሎም መለሱሉ ምክንያቱ ኣብ ዱራ ኣብ ባቢሎን ምስሊ ወርቂ ተኺሉ ነዚ ዘይሰገደ ነዚ ዘየምለኸ ፍግም ዘይበለ ናብኡ ተንሓዊ ክድርበ እዩ ኢሉ ኣዚዙ ስለ ዝነበረ እዞም 3 መንእሰያት ግና ንምስሊ ወርቂ ብሰብ ዝተቐጥቀጠ ቅርፂ ዝወፆ ደይኮነሲ ባዕሉ ኣምላኽ ቅርፂ ገይሩ ንዓና ዝፈጠረና እፍ ኢሉ ድማ ህይወት ዝሃበና ባሕርን ጎበታትን ንቁፅን ኩሉ ዝፈጠረ ኣምላኽ ስለ ዝነበሮም እንታይ እዮም ኢሎም ነቲ ንጉስ ናቡከደነፆር በዚ ነገር እዚ ምላሽ ክንህበካ ኣየድልየናን መልሲ እውን የብልናን ነዚ ትብሎ ዘለኻ መልስና ተኾይንኸ ወንጉስ እቲ እነምልኾ ኣምላኽ ካብቲ ጉህር እቶን ሓዊ
ከናግፈና ይኽእል እዩ እቲ ነምልኾ ኣምላኽ እቲ ተሰዲድና መጺና ተማሪኽና መጺና ዘይቋንቋና ፈሊጥና ዘኽበረና ኣብ ቅድሜኻ ድማ መጎዝ ዝሃበና ኣምላኽ ንሕና ንዕኡ ኢና እነምልኽ ካብዚ ንስኻ ኣጒድካዮ ዘለኻ ጐርሓዊ ድማ ከናግፈና ይኽእል እዩ ምክንያቱ እቲ ናቡከደነፆር ዝኣጐደ ሓዊ እንታይ ዝበልዕ ነይሩ ንስጋኻ ዝበልዕ ነይሩ ሳቶም ግና ብዛዕባ እቲ ዝመክኽ ከም ፕላስቲክ ስጋ ዘይኮነ ሓሲቦም ብዛዕባ ነብሲኦም ሓሲቦም ብዛዕባ ዘለኣለማዊኦም ሓሲቦም ከናግፈና ይኽእል እዩ ካብ ኢድካ እውን ከናግፈና እዩ ወንጉስ ንሱ ከናግፈና እንተዘይፈተወ ንሕና ንኣማልኽትኻ ከም ዘይነምልኾም ነቲ ዘቖምካዮ ምስሊ ወርቂ እውን ከም ዘይንሰግደሉ እንታይ ፍለጥ ኢሎሞ ክብርና ኣምላኽ ይኹን ሎሚ ንኣናንያን ንኣዛርያን ንሚሳኤልን ክንመስል እግዚኣብሔር ይደልየና እዚ ምስክር እዚ ሎሚ ንሕና ክንምስክሮ እተኣጉደ ሓዊ ናብ ዝእቶ ዝበለና ያለን ሎሚ ሕምየት ጸሊእና ፈሪሕና መሳርሕትና ከየግሉልና ጎረቤትና ከይርሕቁና ካብ ሓቂ ንርሕቀሉ ብዙሕ እዩ ሓዊ ኣጒዱ ሴፍ ስሒሉ ዝጎየና ኣሎ የለን ኩናት ዝውርውረልና ኣሎ የለን ዘረባ ምርዋር ኢና ኣልሲእናዮ እዚኣቶም ግና ዋላ ከናግፈና ክእል እዩ ዋላ ከናግፈና እንተዘይፈተውኸ ይኽእል ይኸ ምኽኣል ብኡ ክንሓልፍ እንተደሊናኸ ብኡ ክንሓልፍ ፍቓዱ እንተኾይኑኸ ነዚ ምስሊ ወርቂ ገርካያ ዘለኻ ንኣማልኽትኻ ንሕና ኣይነምልኾም ኣይንሰግደሎም ፍለጥ ኢሎሞ ታሪኽ እቲ ምዕራፍ ብምሉኡ ነንብቦ ተኣሲሮም ናብቲ ሓዊ ምስ ተደረበዩ ግና ፀጉር ርእሶም እንታይ ግበረኒ ዝብለና ኣይቃረየን ኣብ ሓዊ ከም ነበሩ እውን ሽታ ይነበሮን ተሓዊ ደኣ ዝያዳን መን መልዐ ነቶም ኣሲሮሞም ዝኸዱ ንዓታቶም ኣምላኽና ኣህለፍከነ ማእከለ እሳት ወማይ ኣምላኽና ብሓውን ብማይን ዝሕልፍ እዩ ብኩሉ ዘሳግር እዩ እሞ ሎሚ ንሕና ታርእስና እንታይ ኣነራ ኣብ ቅድሚ ሰብ ንዝእመነኒ ኩሉ ወዲ ሰብ ኣብ ቅድሚ መላእኽቲ ኣምላኽ ድማ ክእመኖ እየ ናይ ራህዋ ናይ ምርካብ ናይ ጥዕና ናይ ሓጎስ ምእማን ኣይኮነን ኣብ ሓዘን ምእማን ኣብ ሕማም ምእማን ኣብ ፀገም ምእማን ኣብ ስእነት ድማ ምእማን ክትረክብ ከለኻ ኣምላኸይ ኣምላኸይ ክትሕጎስ ከለኻ ኣምላኸይ ኣምላኸይ ክትጥዕ ከለኻ ኣምላኸይ ኣምላኸይ ተኾይኑ እዋ ተዓዲጉ ከም ዝመፀ እዩ ማለት እዩ ኣምላኽ ግና ኣብ ሓዘን ይኹን ኣብ ሓጎስ ኣብ ሕማም ይኹን ኣብ ጥዕና ኣብ ርኽበት ይኹን ኣብ ስእነት ኣምላኽ እንታይ እዩ ኣምላኽ እዩ ኣናንያን ኣዛርያን ሚሳኤልን ኣብ ቅድሚ ንጉስ ከምቲ ዳዊት ኣብ ቅድሚ ነገስታት ከዓ ምስክራትካ ክዛረብሲ ኣይክሓፍርን ድማ እየ በኣታቶም እሙናት ኮይንና ብምርካቦም ድማ ከም ኣምላኽ ሲድራቅን ሚሳቅን ዓብድናጎን ዘናግፍ እንታይ የለን እቲ ኣምላኽ ዘይፈልጥ ዝነበረ በዞም ሰለስተ መንእሰያት እንታይ ኮይኑ ኣምላኽ ክፈልጥ ኩሉ እውን ናብ ኣምላኽ ኣናንያን ኣዛርያን ሚሳኤልን ክሰግድ ክምብርከኽ ምክንያቱ እቲ ምስሊ ወርቂ ጉንዲ እዩ ኢልዎ ናብቲ ህያው ዝኾነ ኣምላኽ ገጾም ከም ዝምለሱ ከም ዝገብሩ ገሮም ስለምንታይ እሙናት ኮይኖም ስለ ዝተረኽቡ ኣቦታት ኣዴታት ኣሕዋት ኣሓት እሙናት ኮይንና እንድሕር ተረኺብና ንኽሓትኸ ንእምን ንኽእል ኢና
نزرحقو خنقرب نخئلنا نزودقو خنتنسئ نخئلنا نزطفقو دما كنملس نخئلنا እግዚአብሔር ክደነና ለምግን ንዝኣመኑ ነኽሕደሉ ዘመን ይመጽዩ ንዝቐረቡ ነርሕቐሉ ንዝተኣከቡ ንብተነሉ ዘመን ብምሕረቱ ይጠምተና እሞ እዚ ኣብ ቅድሚ ሰብ እንተኣመነኒ ኣብ ቅድሚ ኣምላኽ ኣብ ቅድሚ መላእኽቲ ኣምላኽ ድማ እንታይ ክገብረ ክእመነ ሎሚ ንኣናንያን ንአዛንያን ንኣዛርያን ንሚሳኤልን ክንመስል እምዕፀው መልእኽትና ኣብ ቀዳማይቲ መልእክቲ ዮሃንስ ምዕራፍ 4 ቁጥሪ 15 ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር ንሱ እውን ኣብ ኣምላኽ ይነብር ልክዕ ከምታ ናይ ምዕራፍ 2 ተመሳሳሊ እያ ኣብ 4ይ ምዕራፍ መልእክቲ ዮሃንስ ቁጥሪ 15 ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር ንሱ እውን ኣብ ኣምላኽ ይነብር ኣቦታት ኣዴታት ኣሕዋት ኣሓት ወዲ ኣምላኽ ንኢየሱስ ክርስቶስ ምእማን ማለት ኣብ ኣምላኽ ምንባር ማለት እዩ ኣምላኽ ድማ ኣባና ምንባር ማለት እዩ ንሕና ኣብ ኣምላኽ ተነቢርና ኣምላኽ ድማ ናባና ተነቢሩ ጽቡቕ እምበር ክፉእ የብልናን ሓጎስ እምበር ሓዘን የብልናን ብርሃን እምበር ጸልማት የብልናን ሰናይ እምበር እኩይ የብልናን ምክንያቱ እቲ ንነብሮ ዘለና እቲ ምሳና ዝነብር ዘሎ ኣምላኽ ስለ ዝኾነ ኣምላኽ ድማ እንታይ እዩ ምንጭ ኩሉ እንታይ እዩ ምንጭ ጽቡቕ እዩ እሞ ነዚ ዝመስል ኣምላኽ ክንኣምን እዩ እዚ ቃል እዚ ሎሚ ዝንገረና ዘሎ ኣብ ቅድሚ ሰብ ተኣሚንኩምኒ ኣነ ድማ ኣብ ቅድሚ መላእኽቲ ኣምላኽ ድማ ክእመነኩም እየ እዚ ተገርና እንታይ ኢና እንደሊ ዘለና ቅድም መንግስቲ ኣምላኽን ጽድቁን ኢና እንደሊ ዘለና ማለት እዩ እሞ ብከምዚ ክንነብር እግዚአብሔር ሓይሊ ይሃበና እግዚአብሔር መንፈስ ቅዱስ ልኢኹ ናይ ጽንዓት መንፈስ ይዓድለና ታርእስና እንታይ ኣነራ ኣብ ቅድሚ ሰብ ንዝእመነኒ ኩሉ ወዲ ሰብ ኣብ ቅድሚ መላእኽቲ ኣምላኽ ድማ ክእመኖ እየ ክሳብ እግዚአብሔር ዕድመ ዝሃበና ክሳዕ ብህይወት ዘለና ክሳዕ ነፍስን ስጋን ዝፈላለያ እሙናት ኮይና ኣብ ቅድሚ ዝኾነ ይኹን ኣብ ዝኾነ ኩነታት ኣብ ዝኾነ ቦታ እሙናት ኮይና ክንርከብ እግዚአብሔር ፀጉኡ የብዝሓልና ስለ ኩሉ እግዚአብሔር ምስጋና ይብፅሓዮ ሰሚዕና ክንገብር ገርና ድማ ክንጸድቕ እግዚአብሔር ይሓግዘና ብሩኽ ምሸት ትግበረልና ቃል ሕይወት ይስማዓልና በስመ አብ ወወልድ ወመንፈስ ቅዱስ ምስጋና ይሁኖ ቅዱስ በስም ቅዱስ ስምካ ብንጹሕ ሕሊና ኣብ ዙርያ መቅደስካ ንርከባሉና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ድህነት ሥጋ ነፍስ በጃ ኩሉ ዓለም
መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቤ ወትን ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ብዘይሕሰብ ቃሉ መድኃኔዓለም አድዒኖና ብዘይሕሰብ ቃሉ ደስ ይበለና ደስ ይበለና ዕልል በሉ ዕልል በሉ አድዒኖና ብዘይሕሰብ ቃሉ ደስ ይበለና ደስ ይበለና ዕልል በሉ ዕልል በሉ አድዒኖና ብዘይሕሰብ ቃሉ መድኃኔዓለም አድዒኖና ብዘይሕሰብ ቃሉ መድኃኔዓለም አድዒኖና ብዘይሕሰብ ቃሉ ደስ ይበለና ደስ ይበለና ዕልል በሉ ዕልል በሉ አድዒኖና ብዘይሕሰብ ቃሉ ደስ ይበለና ደስ ይበለና ዕልል በሉ ዕልል በሉ አድዒኖና ብዘይሕሰብ ቃሉ መድኃኔዓለም አድዒኖና ብዘይሕሰብ ቃሉ መድኃኔዓለም አድዒኖና ብዘይሕሰብ ቃሉ ደስ ይበለና ደስ ይበለና ዕልል በሉ ዕልል በሉ አድዒኖና ብዘይሕሰብ ቃሉ ደስ ይበለና ደስ ይበለና ዕልል በሉ ዕልል በሉ አድዒኖና ብዘይሕሰብ ቃሉ ምስ ቅዱስ ሚካኤል ወገብርኤል አዴና ንዒ ማርያም ምስ ቅዱስ ሚካኤል ወገብርኤል አዴና ንዒ ማርያም ንዒ ባርኽና
ከምቶም ኣቦታትና ንዒባርኽና ከምቶም ኣቦታትና ኣዴና ንዒማርያም ንዒባርኽና ከምቶም ኣቦታትና ንዒባርኽና ከምቶም ኣቦታትና ኣዴና ንዒማርያም ምስ ቅዱስ ሚካኤል ወገብርኤል ኣዴና ንዒማርያም ምስ ቅዱስ ሚካኤል ወገብርኤል ኣዴና ንዒማርያም ንዒባርኽና ከምቶም ኣቦታትና ንዒባርኽና ከምቶም ኣቦታትና ኣዴና ንዒማርያም ንዒባርኽና ከምቶም ኣቦታትና ንዒባርኽና ከምቶም ኣቦታትና ኣዴና ንዒማርያም ምስ ቅዱስ ሚካኤል ወገብርኤል ኣዴና ንዒማርያም ምስ ቅዱስ ሚካኤል ወገብርኤል ኣዴና ንዒባርኽና ከምቶም ኣቦታትና ንዒባርኽና ከምቶም ኣቦታትና ኣዴና ንዒማርያም ንዒባርኽና ከምቶም ኣቦታትና ንዒባርኽና ከምቶም ኣቦታትና ኣዴና ንዒማርያም ነፍሰይ ናብ ኣምላኽ ማዕቁባ ኣዳወይ እልዕል ናባኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማዕቁባ ኣዳወይ እልዕል ናባኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ ነፍሰይ ናብ ኣምላኽ ማዕቁባ ኣዳወይ እልዕል ናባኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣንግሰካ አሜን አሜን። እልላ ኣብ ቅድሚኻ ቅቡል ግበረልና ተዘይትሰምዕ ኣይምፀዋዕናካን ተዘይትህብ ኣይምለመናካን ተዘይትኸፍት ድማ ኣይምኳሕኳሕናካን ኣምላኽና ተኳሕኩሕኻ ትኸፍት ተለሚንካ ትህብ ተፀዊዕኻ ድማ ትሰሚዕኻ እሞ
ስምዓና ኣምላኽና ዝጎደለ መሊእኻ ንዝቐይነና ቅኒዕኻ ኣምላኽና ኩሉ ብቅድሚኻ ቅቡልን ስሙርን ጌርካ መዓዝ ዘቑርር ምሕረት ዘውርድ መገድና ዘቕንዕ መወዳእታና ድማ ዘጸብቕ ግበረልና ዝዓለም ብኩሉ ትሕለፍ እያ ሓሚምካ ጥዒኻ ረኺብካ ስኢንካ ርሂካ ጸቢብካ ተሓጒስካ ሓዚንካ መወዳእታ ኣለዋ መብቲ መወዳእታ ዘይብሉ ክፍሊ ክህልወና ኣምላኽና መወዳእታና ጸብቐልና ከም ምሕረትካ እምበር ከም በደልና ይትኺደና ዝኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና አሜን። ንዓለም ሰላም እዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና አሜን። ንሃገርና ንጎራብትናን ዘሰክፈና ዘሎ ዘንጸላልወና ዘሎ ኣምላኽና ኩሉ ከም ትኪ ኣብንነልና አሜን። ውግእን ወረ ውግእን ኣርሕቐልና ኣምላኽና አሜን። ካብ ውግእ ብርሰት እምበር ህንጸት የለን ሞት እምበር ህይወት የለን ክሳራ እምበር መኽሰብ የለን ኣምላኽና ይኣክል በለና አሜን። ተረፉ ደቅናን ኣሕዋትናን ኣወዳቶም ኣወልዶም ኣምላኽና ተማሂሮም ለውጢ ዘምፅሉ ንብርገሮም ድማ ውሉድ ዝሓቕፍሉ ዘመን ግበረልና ኣምላኽና አሜን። ይኣክል በለና ኣምላኽና አሜን። ስኻ ይኣክል ተይልካ ኩሉ ይኣክል እዩ ምሳና ውዒልካ ኣኻ ንመስክነካ ምሳና ክትሓድር ድማ ንምዕቐበካ ሰማያት ትነብር ኣቦና ኣብ ሰማይ ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሰና ደገና ካብ ክፉ ኣድሕነና እምበር ኣብ ፈተና ይትእትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ ዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕሊና ከድንግዲኺ ብስጋኹን ድንግዲኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክሎ ንስኺ ካብ ኣንስቲ ብርክቲ ክፍረ ከርስኹም ብርኪ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ፍትሐ ወሽረ ጊዜና አምላክን ወዳን ኢየሱስ ክርስቶስ ካኒ ከካና ሰሪያት ያደምሳሲ አበሳ ወልዱ ለብርከሳት ብርሃን አንቱም አብየ ካናት ዋዊ ዲያቆናት ሯን ሳይርጎ ጸናት በበስምኩም ኩን ፍታኑ ንጻኒ ይረሴንስ ብሏን ሰማያት እዚዮ መሐረነ ክርስቶስ መልዓሰር ተኸልተ እዚዮ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ መልዓሰር ተኸልተ በእንተ እግዝእትነ ማርያም ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይና ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕፅፍን ድርብን ኮይኑ ይውረድ ስለ ኩሉ እግዚኣብሔር ምስጋና ይብፅሓዮ እግዚኣብሔር ይቀበሎ ኣብ ሰማይ ይዕረግ ብሩኽ ምሸት ትግበረልና